سلام كبرات تخاتلتي داسني اكسترا نحجي ابستدال وزيناتات غزياو محدار كلل تግራይ ام حلالي فوز ولا متنققتا ኤርትራ ዲፕሎማሰኛ ሱዳን ካብ ሃገራ ክወጽ ድሕሪ ምእዛዛ ሱዳን መብርህ ምሕታታ መግላጹን በዛዕባቲ ዲፕሎማሰኛ ፈጺሞ ዝተባሃለ ወጺ ዘሎ ዜናታት ኢትዮጵያ በሰንከ ዘጋጠመ ምህማም መሬት ሰለስተ ናይ ሓዘን መዓልቲ ምእዋጃን ቀዳማይ ሚኒስትር ኢትዮጵያ አብይ አህመድ ናብቲ ቦታ ክበጽሕ ምዃኑን ኦሎምፒክ ክጅምር ሰዓታት ምስተረፎ ኣብ ልዕሊ ገመዳት ባቡር መጥቃዕቲ ተፈጺሞ ምህላውን ካለን ዘጠቃለ ክኸውን እዩ ኣብዛ ቻነል ድማ ናይ ወትር ተኸታተልትን ምዃን ሰብስክራይብ ክትገብሩን ናታናይ ደወል ምልክት ክትጥውቁን ብኽብሪ ይዕድመኩም ኤርትራ ንፈጻመ ጉዳያት ኤምባሲ ሱዳን አበስመራ አውሽተ 72 ሰዓታት ካብ ሃገራ ክወጽ ዘሕለፈቶ ትእዛዝ ሲዒቡ ሱዳን መብርህ ከተሓተትን ከላ ሓንቲ አልተغيረ ትበሃል በዓረብ ዜናታት ትዝርግሕ መርበብ ሓበሬታ ድማ ምስ መደበር ተዕሊም ሳዋ በዝተሓዝ እቲ አምባሳደር ኣብ ስልያው ነጥፈታት ተዋፊሩ ስለዝነበረ ተሰይጎ ክትብል ተወሳኺ ምኽንያት መስጓጉኡ አቕሪባላ መንግስታዊ ማዕከን ዜና ሱና ብወገኑ መንግስት ሱዳን ኣብ ጎረቤት ሃገር ኤርትራ ዝነበረ ፈጻመ ጉዳያት ዝተበረረሉ ምኽንያት ዝምልከት መንግስት ሱዳን መብርህ ከም ዝሓተተ ሓቢሩሎ ኤርትራ ነቲ ናይ ሱዳን አምባሳደር ፐርሶና ናን ግራታ ከም ዝበለቶ ተፈሊጡ ዘሎ ኮይኑ ብወገን ኤርትራ ግን እቲ ዲፕሎማሰኛ ኣብ ውሽጢ 72 ሰዓታት ንኽወጽእ ከም ዝተኣዘዘ ዝወጽእ ሓበሬታ የለን እዚ ነኸ መጀመርታ ሓንቲ ኣብ ስዑድ ዓረብ ትሕተም አልሸርቅ ትበሃል ማዕከን ብመንገዲ ማሕበራዊ መራኸቢ ትዊተር ገረያ ዕላው ዝገበረቶ ምክትል ሚኒስትር ጉዳያት ወጻኢ ሱዳን ብዛዕባ እዚ ጉዳይ አመልኪቱ ኣብ ዝሃቦ ሓበሬታ ሃገሩ ሱዳን ብዛዕባ እቲ ጉዳይ ዝርዝር ሓበሬታ ከም ዘይብላ በመግላጽ ካብ መንግስት ኤርትራ መብርህ ንጽበለና እቲ አምባሳደር ድማ ናብ ሃገሩ ክምለስ እንከሎ ዝብሎ ክንሰምዕ ኢና ኢሉ እቶም አንጻር ሰራዊት ሱዳን ዝዋግኡ ዘለዉ ሓይልታት ቁልጥፍ ደገፍ ብወገኖም እቲ ዲፕሎማሰኛ ኣብ ኤርትራ ዘለዉ መንእሰያት ኣብ ጎኒ ሰራዊት ሱዳን ተሰሊፎም ንኽዋግኡ ክምልምል ስለዝተረኽበዮ ኤርትራ ካብ ሃገራ ክወጽእ ወሲና ዝብል ዜናታት ይዝርግሓሎ እታ አልተغيረ ትበሃል ናይ ሱዳን ጋዜጣ ድማ ብወገና ሽሞም ዘይተገልጸ ምንጭታት ኤርትራ ጠቂሳ እቲ ሕጂ ብመንግስት ኤርትራ ፐርሶና ናን ግራታ ተባሂሉ ካብቲ ሃገር ኣብ ውሽጢ 72 ሰዓታት ክወጽእ ተኣዚዙ ዘሎ አምባሳደር ሱዳን ኣብ ምዕራብ ኤርትራ ኣብ ዞባ ጋሽባርካ ንዝርከብ ማዕስከር ሳዋ ዝምልከት ሓበሬታ ዝእክቡ ክልተ መንእሰያት ከም ዝመልመለን ብዛዕባ እዚ ድማ ኣባላት ስለያ ኤርትራ ሓበሬታ ብምርካቦም እቲ አምባሳደር ክስጎግ ምኽንያት ከም ዝኾነ ገሊጻ እያ ዘላ ኣብዚ እዋን አንጻር ሓይልታት ቁልጥፍ ደገፍ ኣብ ውግእ ተጸሚዱ ዘሎ መንግስቲ ሱዳን ምስ ኤርትራ ጽቡቕ ርክብ ከም ዘለዎ ይዝፍለጥ ኣቦ ወንበር ልኡላዊ ቤት ምኽሪ ሱዳንን ኣዛዚ ሰራዊት ሱዳንን ጀነራል ዓብዱልፈታሕ አልቡርሃን ኩና ሱዳን ካብ ዝጀምር ንድሓር መስከረም ናብ ኤርትራ መብጻሕ ብምግባር ምስ ላዕለዎት መራሕቲ ሃገር ተራኺቡ ነይሩ ኣብቲ እዋን ከዓ ኣብ ደቡብ ሱዳን ኤርትራ ዘይሕጋዊ ምስጋር ኣጽዋር ኣሎ ዝብል ሓበሬታ ይወጽእ ዝነበረ ኮይኑ ኤርትራ ግን ኣብ ግዜኡ ብዝሃበቶ መልሲ ውጽእ ሓሶትያ ክትበያ ነጺጋ ተዘላ ኢትዮጵያ ኣብ ዞባ ጎፋ ብሰንከ ዘጋጠመ ምህማም መሬት ልዕሊ 229 ሰባት ህይወቶም ድሕሪ ምስኣኖም ሰለስተ ናይ ሓዘን መዓልታት ኣውጃ ብሰንከቲ ኣብ ደቡባዊ ክልል ኢትዮጵያ ኣብ ዞባ ጎፋ ዘጋጠመ ሓደጋ ምህማም መሬት ክሳብ ሕጂ ልዕሊ 229 ሰባት ህይወቶም ከም ዝኣኑ ዝተገልጸ ኮይኑ ባይቶ ኢትዮጵያ ከዓ ብመሰረት ዓንቀጽ 22 ቅዋም እቲ ሃገር ካብ ጽባሕ ዕለት 27 ሓምለ ጀሚሩ ሰለስተ ናይ ሓዘን መዓልታት ከም ዝኣወጀዩ ኣፍሊጡ ዘሎ ኣብዘን ሰለስተ ናይ ሓዘን መዓልታት ኣብ ሙሉእ ኢትዮጵያ ኣብ ኤምባሲታት ኢትዮጵያ ኣብ ቆንስላት ኢትዮጵያ ኣብ መራኸብ ኢትዮጵያ ባንዴራ ኢትዮጵያ ኣብ ፍርቂ ክትስቀል ምዃና እውን ተፈሊጡላ እዚ ከምዚ ኢሉ እንከሎ ድማ ቀዳማይ ሚኒስትር ኢትዮጵያ አብይ አህመድ ናብቲ ብሰንኪ ምህማም መሬት ልዕሊ 229 ሰባት ህይወቶም ዝሰኣንሉ ዞባ ጎፋ ክበጽሕ ምዃኑ ይግለጽ ኣሎ ኣብዚ እዋን ከዓ ላዕለዎት ሰበስልጣን ፌደራል ናብቲ ዞባ ምብጻሕ ጀሚሮም ከም ዘለውን ንምብጻሕ ተቀዳማይ ሚኒስትር ናብቲ ዞባ ድማ ምድላዋት ይጻፈፍ ምህላው ምንጭታት ኢትዮጵያ ሓቢሮም ኣለዉ ኣብ ዞባ ጎፋ በሰንበት ኣጋምሸት ሶኒ ንግሆን በሰንኪ ኣብ ተኸባቢ ዝሃረመ ከቢድ ዝናብ ክልተ ሓደጋታት ምህማም መሬት ድሕሪ ምግጣሞም ኣብቲ ቦታ ተኣኪቦም ዝነበሩ በመኣይ ዝቑጸሩ ሰባት በሰንኪ ዝሃመመ መሬት ብምቕባሮም ህይወቶም ስኢኖም እዮም ኣመሓዳሪ ዞባ ጎፋ ምስክር ምትኩ እቶም ግዳያት ደቂ ኣንስትዮን ህፃናትን ኣባላት ፖሊስን እውን ከም ዝርከቦም ሓቢሩ ነይሩ እዩ ግዚያዊ ምሕዳር ክልል ትግራይ ኣብታ ክልል ዝካየድ ዝኾነ ይኹን እቲ ተረኺቡ ዘሎ ሰላም ዝዘርግ ድሕነትን ውሕስነትን ህዝቢ ኣብ ሓደጋ ዘውድቕ ካብ ሕጊ ወጻኢ ዝግበር ኣካይዳታት ከም ዘይዕገስ ኣጠንቂቑ ልዕልነት ሕጊ ንምርግጋጽ ዝኽእል ሕጋዊ ስጉምታት ድማ እሕይሉ ከም ዝቕጽል ኣፍሊጡሎ እቲ ዓርቢ 26 ሓምለ ዝወጽእ መግለጺ ምምሕዳር ክልል ትግራይ ልዕልና ሕጊ ንምርግጋጽ ዝኽእሉ ስራሓት ይቆጽሉ ምህላዎም ብምምልካት ድሕነትን ውሕስነትን ህዝቢ ትግራይ ኣብ ሓደጋ ዘእቱ ዝኾነ ይኹን ተግባራት ብሕጊ መክትእ ክግበረሉ
ምዃኑ ኣስሚሩሎ መሰረት እዚ እዋናዊ መግለጺ ዝርዝር እቲ ሰላምን ጸጥታን ክልል ይኹን ድሕነት ህዝቢ ኣብ ሓደጋ ዘውድቕ ዝተባሃለ ተግባራትን ምንቅስቓሳትን በዝርዝር ኣይተገልጸን እንተኾነ ስእነት ድሕነትን ጸጥታን ክልል በቲ ሓደ ኣብ ፖለቲካዊ መድረኽ ክልል ዝተፈጥረ ቁርቁስ ድማ በቲ ካልእ ንንቡር ፖለቲካውን ማሕበራውን ጸጥታውን ኣቃውማ ትግራይ ዝፍትኑ ዘለዉ ትርኢዮታት ምዃኖም ክግለጹ ጸኒሖም እዮም ኣብ ዝሓለፈ ሰሙን ምክትል ፕሬዚደንት እቲ ግዝያዊ ምሕዳርን ሰክሬታርያት ሰላምን ጸጥታን እቲ ክልል ጀነራል ታደሰ ወረደ ነቲ ዘሎ ኩነታት ኣመልኪቱ ንጋዜጠኛታት መብርሂ ምንባሩ ኣይረሳዕን ጀነራል ታደሰ ኣብቲ ናይ ሽዑ መግለጺኡ ኣብ ስርቂ ሓጺነ መጺን ዝተዋፈሩ ዝተጠርጠሩ ሰባት ብሕጊ ምሕታት ከም ዝተጀመረ ኣመልኪቱ እዩ ነዚ ጉዳይ ዝፍጽም ሓይሊ ዕማም ቆይሙ ከም ዘሎ ድማ ኣረዲዩ ብጀካዚ ኣብ ትግራይ ገኒኑ ዝርአ ዘይሕጋዊ ተግባራት ወራር መሬት ዕደና ኮንትሮባንድን ምስጋር ሰባትን ካልእ ገበናትን ተዋፊሮም ዝጸንሑ ሰባት በተን ዝቆመ ሓይሊ ዕማም ኣቢልካ ኣብ ቅድሚ ሕጊ ተሓተትን ንምግባር እቲ ስራሕ ከም ዝቕጽል እቲ ጀነራል ኣተሓሳሲቡ እዩ ኣብ ትግራይ ድሕሪ ኩናት ኣብ ዝተፈጥረ ጸጥታዊ ፖለቲካዊ ቆጠባውን ማሕበራውን ቅልውላዋት ዝጠንቁ ዝተፈላለየ ገበናት ክፍጽም ከም ጽንሐ ኣብ ዝተፈላለየ ኣጋጣሚታት ክግለጽ ጸኒሑ እዩ እዚ ሎም ዓርቢ ዝወፀ መግለጺ ግዝያዊ ምሕዳር ክልል ትግራይ ነቲ ድሕሪ ውዕል ፕሪቶሪያ ዝተረኽበ ተዛማደ ሰላም ንምዕቃብን ንምድንፋዕን ከም ዕማም ብምቕማጥ ንቡር ህይወት እቲ ክልል ኣብ ቦትኡ ንምምላስ ምስ መንግስቲ ኢትዮጵያን ካልኦት ዝተፈላለዩ ወገናትን ሓቢርካ ምስራሕ ኣገዳሲ ምዃኑ ኣመልኪቱ ምዛ ኣተሓሒዙ ኣብቲ መግለጺ ናብ ዝሓሸ ዝተማልአ ሰላም ንምስጋር ኣብ ዝግበር ጻዕሪ ዕንቅፋታትን ፈተናታትን ከም ዝገጥሙ ብምምልካት ነዞም ብድሆታት ንምእላይ ዘይሕለል ጻዕሪ ኣብ ዝሓትት ወሳኒ መድረኽ ከም ዝርከብ እውን ኣገንዚቡ ኦሎምፒክ ፓሪስ 2024 ክኽፈት ሰዓታት ምስተረፎ ኣብ ልዕሊ ገመዳት መንገዲ ባቡር ብዝተፈጸመ ናይ ባርዕ መጥቃዕቲ ኣስታት 1 ሚልዮን ገያሾ ካብ መጋሾኦም ከም ዝተሰናኸሉ ተገሊጹ ብጀካዚ ካፕተን ኣብ ፈረንሳን ካልእ ክፋላት ኤውሮጳን ካብን ናብን ሰባት ዘመላልሳ ኤሮ ስታር ዝበሃላ ባቡራት እተን ርብዕ ጉዕዞ ደው ኣቢለን ከም ዘለዋ ተሓቢሩ እቲ ምቁራጽ ናይ ዘን ባቡራት ክሳብ ቀዳመ ሰንበት ክቕጽል ከም ዝኾነ ሰብ መዚ ፈረንሳ ኣብርዮም ኣለዉ ኣብ ለንደን ዝመደበሩ ንጉዕዞ መንገዲ ባቡር ዘካየድ ትካል እቲ ምስራዝ ጉዕዞ ባቡር ብሰንኪ ትኮነ ኢልካ ኣብ ዝተፈላለየ ቦታታት ኣብ ልዕሊ መስመር ባቡር ዝተኻየደ ዝተዋሃደ ናይ ባርዕ መጥቃዕቲ ከም ሰዓበ ኣብሪሁ መብዛሕትኦም ካብቶም ጉዕዞኦም ተሰናኺሎም ዘለዉ ገያሾ መኽፈቲ ኦሎምፒክ 2024 ንምርኣይ ናብ ፓሪስ ንምኻድ መደብ ዝነበሮምን ገለ ኣትሌታትን ከም ዝኾኑ ይግለጽ ትካል መንገዲ ባቡር ፈረንሳ ኣብ ልዕሊ ገመዳት መስመራት መንገዲ ባቡር ዝተፈጸመ ናይ ባርዕ መጥቃዕቲ ነቲ ካብ ቤልጅየም ናብ ለንደን ዘራኽብ መስመርን ኣብ ፈረንሳ ከዓ ኣብ ሰሜን ምዕራብን ምብራቕን ዝርከብ መስመራት ከም ዝተጠቕዐ ሓቢሩ ሚኒስተር መንገዲ ባቡር ፈረንሳ ፓትሪድ ቨርገሬት ንማዕከናት ዜና ብዝሃቡ መብርሂ ኣብቲ ዝተኻየደ ዳህሳስ ኣብቲ መስመራት መንገዲ ባቡር ተባራዒ መሳርሒታት ከም ዝተረኽበ ገሊጹ እቲ ባርዕ ኣብ 3 ቦታታት ይተኻይዱ ካብ ፓሪስ ናብ ከተማ ቦርዴክስ ካብ ፓሪስ ናብ ከተማ ስትራስቡርግ ከምኡ ድማ ካብ ፓሪስ ናብ ከተማ ሊል ዝኸይድ መስመር መንገዲ ባቡር ከም ዘጋጠመ እውን ተገሊጹላ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም